በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስንክሳር ንዕለት 10 ግንቦት። በዛ ዕለት እዚኣ ናይ ጻድቃንን ሰማዕታትን መዘከርቶት እዩ። እዞም ቅዱሳን እዚኦም ደቂ ዳንኤል ከዓ ወዲ Please forgive me, Mama, please don't you cry. I'm sorry. 145 days I'm counting, trying to hold on, but the time goes slowly. 225 ice cold showers, hurricane hit my ceiling, get no power. ጭራሕ ክህቦም ለመንዎ። ንሱ ከዓ ኣነ ካብቲ ጥዑም መባልእቲ እንተዘይበሊዕኩም መልክዕ ገጽኩም ከይልወጥ ከይተዓብሩ እሞ ንጉስ ከዓ ከይጥፋኣኒ ይፈርህ እየበሎም። ንሳቶም ከዓ ክሳዕ 10 መዓልቲ እሞ ፈትነና መልክዕና እንተተለዊጡ ወይ እንተዓቢርና ሽዑ ዝደለኻዮ ትገብር በልዎ። ካብኡ ኣሕምልቲ ጥራሕ ዝበልዑ ኾኑ። ሽዑ ገጾም በርሀ፣ ወዞም ከዓ ብጸጋ እግዚኣብሔር ኣጸቢቑ ደመቐ። ንጉስ ከዓ ጸቢቑ ፈተዎም። ኣብ ሃገረ ባቢሎን ከዓ ኣመሓደርቲ ገይሩ ሾሞም። እቲ ንጉስ ናይ ወርቂ ምስሊ ምስ ገበረ ንኹሎም ሰባት ነቲ ዝቖሞ ምስሊ ክሰግዱ ኣዘዞም። እዞም 3 ደቂ ምስጋር ምስ ኣበዩ ከዓ እቶም ዝቐንኡሎም ናብ ንጉስ ከሰስዎም። ናብ ናቡከደነጾር ንጉስ ከዓ ኣብጽሕዎም። ንጉስ ከዓ ብዛዕባ እዚ ነገር እዚ ሓተቶም። ንሳቶም ከዓ ንሕና ነዚ ዝገበርካዮ ምስሊ ኣይንሰግድን ኢና በልዎ። ንጉስ ተቖጥዐ። ናብቲ ዝነድድ እቶን ሓዊ ክድርብዎም ከዓ ኣዘዘ። እቲ ሃልሃልቲ ሓዊ ከዓ ክሳብ 40 እመት ክበለ። እግዚኣብሔር ከዓ መልኣኹ ሊኹ ነቲ ሃልሃልቲ ሓዊ ኣጥፍኦ፣ ከም ናይ ኣጋት ጽባሕ ዝሑል ማይ ገበሮ። ነዞም ቅዱሳን 3 ደቂ ከዓ እቲ ሓዊ ፈጺሙ ኣይተንከፎምን። ንጉስ ከዓ ነዚ ምስ ረኣየ ብኣምላኽ ሰማይ ኣመነ። ነዞም 3 ደቂ ከዓ ክብርን ልዕልናን ወስኾም፣ ንሽሞቶም እውን ክብ ኣበሎ። ካብኡ ዕለት 10 ግንቦት ምስ ኮነ በዛ ዕለት እዚኣ ንሳቶም ኣባዕቶም ኮይኖም ሓቢሮም ክጽልዩ ከለዉ ነፍሶም ናብ እግዚኣብሔር ኣማዕቆቡ ኣዕረፉ። በታ ግዜ እቲኣ ከዓ ኣብ ሃገረ ባቢሎን ዓብዪ ምንቅጥቃጥ ምድሪ ኮነ። ንጉስ ናቡከደነጾር ከዓ ፈርሀ። ንዳንኤል ሓተቶ፣ እዚ ዓብዪ ምንቅጥቃጥ ምድሪ እዚ ብዛዕባ ምንታይ እዩ በሎ። ነቢይ ዳንኤል ከዓ ንንጉስ እቶም 3 ደቂ ከም ዝዓረፉ ነገሮ። ንጉስ ከዓ ናብኣቶም በጽሐ እሞ ዓብዪ ሓዘን ሓዘነ። ካብኡ 3 ሰናዱቕ ብዓጽምቲ ሓርማዝ ዝተሰርሐ ኣዳልውሎም ኢሉ ኣዘዘ።